ኣብ ጁባ ደቡብ ሱዳን ዝርከብ ኤምባሲ ኢትዮጵያ ሰበስልጣን ደቡብ ሱዳን ነተኸልተ ዓቃብ ሰላም ኢትዮጵያ ዝቐተለ መጥቃዕቲ ክምርምሮ ጻውዒት ኣቕሪቡ። ልኡኽ ውድብ ሕብራት ሃገራት ኣብ ደቡብ ሱዳን ኣብ ዘውፅኦ መግለጺ በቲ ሃንደበታዊ መጥቃዕቲ ክልተ ዓቃብ ሰላም ኢትዮጵያ ክሞቱ ከለዉ ካልኦት 7 ድማ ቆሲሎም ኢሉ። ካብቶም ዝተጎድኡ 3 ኣባላት ዓቃብ ሰላም ምዃኖም ተፈሊጡሎ። እቶም ኣባላት ተልእኾ ውድብ ሕብራት ሃገራት ኣብ ደቡብ ሱዳን ዝኾኑ ወተሃደራት ኢትዮጵያ ዝተቆትለሉ መጥቃዕቲ ብሶኒ ኣጋጢሙ። ኤምባሲ ኢትዮጵያ ኣብ ደቡብ ሱዳን ድማ ኣውፂኡ ኣብ ዘሎ መግለጺ ነቲ ኣብ ልዕሊ ዓቃብ ሰላም ኢትዮጵያ ሰማያዊ ቆቢዕ ተኸዲኖም ዝተፈጸመ መጥቃዕቲ ብትሪ ከም ዝኾኑኖ እቶም ወተሃደራት ንደቡብ ሱዳን ሰላምን ምርግጋእን ንምምጻእ ከም ዘገልግሉን መስዋዕቲ ከም ዝኸፈሉን ብምምልካት መንግስቲ ደቡብ ሱዳን ነቲ መጥቃዕቲ ክምርምሮ ይጸዊዕ ዘሎ። እቲ ኤምባሲ ወሲኹ ነቶም ኣብ ክልል ጆንግለይ ተዋፊሮም እንከለዉ ዝወደቑ ኣባላት ዓቃብ ሰላም ኢትዮጵያ ክብሪ ንህብ ክብል እንከሎ ንቤተሰብን መሳርሕቶምን ጽንዓት ከም ዝምነ ገሊጹ። እቲ ኤምባሲ ዝምልከቶም ኣካላት ቁልጡፍ መርመራ ከካይዱን ገበነኛታት ተሓተቲ ምዃኖም ከረጋገጹን ንጽውዕ እውን ኢሉ። ከም ዝፍለጥ እቲ መጥቃዕቲ ናብ ዝተፈጸመሉ ከባቢታት ምውፋር ኣካል ናይቲ ኣብቲ ከባቢ ዝቕጽል ዘሎ ኩነታት ፀጥታ ንምፍታሕ ዝግበር ዘሎ ጻዕሪ ምዃኑ ወሃቢ ቃል ውድብ ሕብራት ሃገራት ስቴፋን ዱጀሪክ ትማሊ ኣብ ዝሃቦ ጋዜጣዊ መግለጺ ሓቢሩ ነይሩ እዩ። ንሱ ኣብቲ መግለጺኡ እቶም ኣባላት ዓቃብ ሰላም ዝኾኑ ኢትዮጵያውያን መንነቶም ብዘይተፈለጡ ዕጡቓት መጥቃዕቲ በፂሕዎም ክብል እንከሎ እቲ መጥቃዕቲ ድማ ነቶም ዓቃብ ሰላም ብፍሉይ ዕላማ ዝገበረ እዩ ዝመስል እውን ኢሉ። ኣብቲ መጥቃዕቲ ክልተ ዓቃብ ሰላም ናኽሞቱ እንከለዉ ካልኦት 7 ድማ ቆሲሎም ክብል እውን እዚ ወሃቢ ቃል ናይ ውድብ ሕብራት ሃገራት ገሊጹ እዩ። ካብቶም መቕሰልቲ ኣጋጢሞም ዘሎ 7 ውልቀ ሰባት እቶም 3 ዜግነቶም ዘይተገልጸ ኣባላት ዓቃብ ሰላም ኮይኖም እቶም ዝተረፉ ድማ 2 ኣባላት ፖሊስ ደቡብ ሱዳን 2 ድማ ሲቪላውያን ምዃኖም ተሓቢሩ። ነዚ መጥቃዕቲ ከም ዝከር ዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴሬዝ ከም ዝኾነ ክገልጽ እንከሎ ንቤተሰብን ፈተውትን ናይቶም ዝተቐተሉ ኣባላት ዓቃብ ሰላም ዝኾኑ ኢትዮጵያውያን ከምኡውን ንህዝብን መንግስትን ኢትዮጵያ ዓሚቕ ሓዘኑ ከም ዝገልጽን ንኹሎም ዝተጎድኡ እውን ብቁልጡፍ ክሓውዩ ትምኒቱ ምዃኑን መልእኽቲ ኣመሓላሊፉ እዩ። የመን ዝመደበሩ ኢራን እትድግፎ ዕጡቕ ጉጅለ ሑቲ ኣብ ቀርኒ ኣፍሪቃ ዘለዎ ጽልዋ ንኽዕቢ ብፍላይ ድማ ኣብ ኤርትራ ሱዳንን ሶማልን ዘለዎ ጽልዋ ንኽዕቢ ምንቅስቓስ ይገብር ከም ዘሎን ናይ ዘይሕጋዊ ምስህጋር ኣጽዋራት መስመራት ድማ ብሓገዝ ኢራን ናብዘን ሃገራት ንኸስፍሖ ምንቅስቓስ ይገብር ምህላዎ ዘናሽናል ኒውስ እትበሃል ማዕከን ጸብጺባ። እታ ማዕከን ዘርጊሓቶ ኣብ ዘላ ዜና ሑቲ ምስ አልሸባብ ናይ ሶማል ከምኡ ድማ ብሓገዝ ኢራን ምስ ናይ ሰራዊት ሱዳን ናይ ኣጽዋር ምስህጋር መርበባት ዘለዎ ርክብ ኣብ ቀርኒ ኣፍሪቃ ዘለዎ ጽልዋ እንዳ ኣስፍሐ ይመጽእ ኣሎ ክትብልን ከላ ብተወሳኺ ድማ ብሓገዝ ኢራን ገይሩ ናይ ዘይሕጋዊ ምስህጋር ኣጽዋራት ዝኾነ መስመሩ ናብ ኤርትራ ንኸሰፍሕ እውን ይጽዕር ምህላው ተገሊጹ። እዛ ማዕከን ዘርጊሓቶ ኣብ ዘላ ጸብጻብ ኣብዚ እዋን አልሸባብ ከምኡ ድማ ሰራዊት ሱዳን ብሓገዝ ኢራን መዝዑጡ ጉጅለ ኣብ ምስህጋር ኣጽዋር ዝተመርኮሰ ርክብ ኣለዎ ክትብልን ከላ ነዞም ክልተ ወገናት ድማ ካብቲ ንሱ ዝደልዮም ንላዕሊ ንሶም ከም ዝደልይዎ ተገሊጹ። እዚ ዝኾነሉ ከዓ ሰራዊት ሱዳን ኮነ አልሸባብ ዝደልይዎ ኣጽዋራት ናይ ድሮናት ቴክኖሎጂ ከምኡ ድማ ናይ ኣጽዋራት ምስህጋር መርበባትን ምስ ኢራን ዘሎ ርክብን ዕጡቕ ጉጅለ ሑቲ ስለዝውነን ዝፈልጦን ከም ዝኾነ ተገሊጹሎ። እዛ ማዕከን ኣብ ጸብጻባ እቲ ኣብ ሶማል ዝርከብ ምስ አልቃዒዳ ርክብ ዘለዎ ዕጡቕ ጉጅለ አልሸባብ ካብ 2024 ጀሚሮ ምስ ሑቲ ርክባት ክገብር ከም ጽንሐን ጸረ ነፈርቲ ከምኡ ድማ ጸረ ድሮናት ዝኾነ ኣጽዋር ንኸገዝእ ድማ ሓገዝ ከም ዝሓተተ ገሊጻ። ክሳብ ሕጂ ግን አልሸባብ ነዚ ካብ ሑቲ ገዚእዎ ክኸውን ዝኽእል ምዕቡል ኣጽዋራት ኣብ ጥቕሚ ኣውዒልዎ ድዩ ኣየውዓሎን ዝገልጽ ዝኾነ ምልክት ከምዘየሎ ሓቢራላ። ይኹን እምበር ክልተ ናይ አልሸባብ ሰለይቲ ኣብ የመን ኣብ ትሕቲ ቀይዲ ምእታዎም እቲ ጉጅለ ምስ ሑቲ ዘለዎ ርክብ ዘርኢ ምዃኑ እዩ ተገሊጹ። ምስ ሱዳን ብዝምልከት ድማ ዕጡቕ ጉጅለ ሑቲ ንኢራንን ንሰራዊት ሱዳንን ዘራኽብ መስመር ኮይኑ ከም ዘሎን ሰራዊት ሱዳን ኣብ ዝሓለፈ ቀረባ እዋን ባዕሉ ዝሰርሓ ሰፈሮግ እትበሃል ድሮን ድሕሪ ምምራቑ ከዓ እታ ድሮን ነታ ኢራን እትውንና ኣባቢልቲ እትበሃል ድሮን እትመስል ብምዃና እቲ ቴክኖሎጂ ብመንገዲ ሑቲ ንሰራዊት ሱዳን ሓሊፉ ክኸውን ይኽእል ኢላ። ብተወሳኺ እዛ ማዕከን ዕጡቕ ጉጅለ ሑቲ ብሓገዝ ናይ ኢራን ኣብ ኤርትራ እውን ዘለዎ ጽልዋ ክዕቢ ይጽዕር ከም ዘሎን ካብ ኢራን ዝመጹ ኣጽዋራት ካብ መንገዳ ገይሩ ከሰጋግሮ እንዲ ጻዕሩ ምዃና ሓቢራላ። ይኹን እምበር ብዛዕባ ሑቲ ኣብ ቀርኒ ኣፍሪቃ ኣብ ሶማል፣ ሱዳን፣ ኤርትራን ክገብሮ ዝደሊ ዘሎ መስፍሕፋሕ ብዝምልከት ብወገን ሰበስልጣን ናይዘን ሃገራት ኮነ መንግስታት ዝኾነ ዕላዊ መግለጺ ኣይተዋህበን።
ኣብቲ ኢትዮጵያ ትሰርሖ ዘላ ሓድሽ ዓርሞሸሽ መዓርፎ ነፈርቲ ትካላት ኢትዮጵያ ተሳትፎ ንኽህልወን ልዑል ድሌት ከም ዘለዎ ዝግለጽ ምምሕዳር ዶናልድ ትራምፕ ንኢትዮጵያ ኣብ ኣፍሪቃ ካልአይቲ ዝዓበየ ቆጠባ ዘለዋ ሃገር ኢሉ ምጥቃሱ ኣብ ማሕበራዊ ገጻት ኢንተርኔት ኣዛራቢ ክኸውን እንከሎ ካብ ብዙሓት ድማ ንቆጠባ ካልኦት ሃገራት እታ ኣህጉር ዘናኣእስን ንኢትዮጵያ ከዓ ዘተዓባብን ተባሂሉ ተገሊጹ። ከም ዝፍለጥ ኣብዚ እዋን ኣሜሪካ ትካላታ ኣብቲ ኢትዮጵያ ትሰርሖ ዘላ ዓብዪ መዕርፎ ነፈርቲ መኽሰብ ብዘለዎ መልክዕ ኢድ ንኽህልወን ድሌት ዘለዎን ኮይኑ ንናይ ቻይና ትካላት ድማ ይወዳደራ ምህላወን ይግለጽ። ይኹን እምበር ክሳብ ሕጂ ምስራሕ እቲ መዕርፎ ነፈርቲ ብናይ ቻይና ትካላት ተባሒቱ ዘሎ። ኣብ ከምዚ ኩነታት ከዓ ሕጂ ኣብ ሚኒስትሪ ወፃኢ ጉዳያት ኣሜሪካ ቤት ጽሕፈት ጉዳያት ኣፍሪቃ ኣብ መንጎ ኢትዮጵያን ኣሜሪካን ዘሎ ምሕዝነት ነታ ብኣፍሪቃ ካልኣይ ዝዓበየ ቆጠባ ዘለዋ ኢትዮጵያ ዝያዳ ናይ ኣሜሪካ ወፍሪ ዘመጽእን ንኣሜሪካን ኢትዮጵያን ድማ ዝዓበየ ረብሓ ዝፈጥርን ክብል ገሊጹ። ይኹን እምበር እቲ ቤት ጽሕፈት ንቆጠባ ናይ ኢትዮጵያ ኣብ ኣፍሪቃ ካልኣይ ዝዓበየ ቆጠባ ኢሉ ምግላጹ ኣዛራቢ ክኸውን ዝተረኣየ ኮይኑ ተጠቀምቲ ማሕበራዊ መራኸቢታት ድማ ኢትዮጵያ ኣብታ ኣህጉር ካልኣይ ዝዓበየ ቆጠባ ከም ዘይብላን እቲ ሓበሬታ ከዓ ብፍላት ንኢትዮጵያ ንምፍታው ተባሂሉ ተዘርጊሑ ክኸውን ከም ዝኽእል ወይ ድማ እቶም ነቲ ሓበሬታ ዝዘርግሑ ብዛዕባ ኣፍሪቃ ኣፍልጦ ዘይብሎም ክኸውን ይኽእል ብምባል ተቃውሞም ክገልጹ እንከለዉ ኢትዮጵያ ድማ ብጃምላዊ እቶት ኣፍሪቃ ብቆጠባ ኣብ ታሽዓይ ደረጃ ትስራዕ ብምባል ዘለዎም ኩነንህ ገሊጾም ኣለዉ። ከምዝፍለጥ ኣብዚ እዋን ኣብ ኣፍሪቃ ዝዓበየ ቆጠባ ዘለወን ሃገራት ደቡብ ኣፍሪቃ፣ ግብፅን ናይጄርያን ኮይነን እዚ ሕጂ በዚ ናይ ኣሜሪካ ናይ ሚኒስትሪ ጉዳያት ወፃኢ ቤት ጽሕፈት ኣፍሪቃ ወፂኡ ዘሎ ሓበሬታ ድማ ድሕርቲ ኣብ ዝሓለፈ እዋን ካርታ ናይ ገለ ሃገራት ኣፍሪቃ ዘጋገየ ከምኡ ድማ ኣብ ዘይቦትኡ ዘቐመጠ ኣብ ናይ ብራዚል ናይ ቆጠባ ኮንፈረንስ ኣሜሪካ ዘርጊሓቶ ዝነበረት ካርታ ስዒቡ ዝመጽእ ዘሎ ካልእ ኣዛራቢ ጉዳይ እዩ። ኣብ መንጎ መንግስቲ ፌደራል ኢትዮጵያን ትግራይን ዝርብ ንኽካየድ ኣሜሪካ ጻውዒት ኣብ እተቕርበሉ ዘላ ግዜ ናብ ትግራይ ምብጻሕ ዝገበረ ኣባሳንጆ ምስ ሰበስልጣን ትግራይ ዝገበሮ ዝርብ ፍረ ከም ዘይተረኸቦ ተገሊጹ። እዚ መግለጺ ብሰበስልጣን ትግራይ ወፂኡ ዘሎ ኮይኑ ኣብቲ ምስ ፕሬዚደንት ናይጄርያ ነበር ኣብዚ እዋን ድማ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዘሎ ኦሉሰገን ኣባሳንጆ ዝተኻየደ ዝርብ ንሰላምን ምርግጋእን እቲ ዞባ ዝቐረበ ሓድሽ እማመ ወይ ድማ ዝጭበጥ ምዕባለ ከም ዘየለ እዮም ገሊጾም። ኣባሳንጆ ብ24 ነሓሰ ናብ መቐለ ብምኻድ ምስ ፕሬዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ተራኺቡ እዩ። እቲ ዑደት ብዘይ ኣቐዲሙ ዝተታሕዘ ቆፀራ ዝተገብረ ብምዃኑ ድማ ኣብ ግዚኡ ኣብ ማዕከናት ኣይወፀን ነይሩ። ሰበስልጣን ትግራይ ከዓ እቲ ዝተገብረ ርክብ ድሕርቲ ኣብ ወርሒ ሰነ ዝተኻየደ ዘተ ፍረ ክርከቦ ተፅቢት ገይሮም እኳ እንተነበሩ ኣብቲ ዝገበርዎ ዝርብ ግን ኣወንታዊ ውፅኢት ከም ዘይተረኽበ ሓቢሮም ኣለዉ። ምስ መንግስቲ ፌደራል ድማ ዝርባት ናይ ሰላም ንኽግበር ከም ቅድመ ኩነት ቆጠባዊ እገዳን ከበባን ኢሎም ዝፅውዕዎ ክልዓል ወተሃደራዊ ከበባ ክቋረጽ ናይ ትግራይ ብዘይኮነ ሓይልታት ተታሒዞም ዘለዉ ግዝኣታት ክምለሱ ተመዛበልቲ ድማ ናብ መረበቶም ክምለሱን ሕጋውን ፖለቲካውን ኩነታት ሕወሓት ድማ ናብ ንቡር ክምለስ ከም ቅድመ ኩነት ቀሪቡሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።